سينما سمري كابيزي رابيزي حيلنا للنبت فلتت حبوز دست سلام زخبركم تخاتلتي مدب سبورت سينما سمرة أبزز لكم سلام انتعنا ناتمننا نايلومي على تحستو زينا سبورت حيزنا لكم قريبنا لنا سناي مكتتال مسمر مكل خال أرسنال وانجا بريمير ليج كعوتومن تاريخاوي كبر وسن تشيلسي كسبرلو من يخيل دو أبز وانزي أب مدرخ كعسو إغري بريمير ليج أرسنال بتزامادي مسمر مكل خلا أبز لعلي بقعتها اللويلكا مقلات استغانن يكونن أبز قنياتزي أبز كايدتهم 10 تسعوتاتات أب كلهم ود درات 3 شوطات راي كمزغبان كابزي اندما حنتي شتو كاب نصاقلع مخانا نحيل مسمر مكل خلا زمسكريو زوم مدفعينياتات أب مخفت ناي زعمت أبز نبره قطم أب ميدا مانشستر يونايتد بزر أيوو زتفراشخ دخم زبله عقمي مكل خالهم ببجزيو إن حيلو أبز حج إوان نابتنو جنبيك أيرم ما يركبو كاب ميدهم وتأي أبز جبر وتأوتات أب ميداتات ليفربول نيوكاسل يونايتدن نخص عرو أزيامات أجمتي من بارم الرجاجيت أميام أب زحلفة شديشت أوتات بريمير ليج أب اليوم استفترة شطونا يمزجاب حدقة أب نفس وقفت أوتات تحتي حدا ميتاويت من بارو كفت أرى زخلاز نبرانا شطوق عساسو عدلات وحد من بارو يري أبتي مس عبيت غانتاتات زراخبلو زنبرو اوان عبي بقعات كم زنبرم اب قمت بمئتاو اتي أرسنال زر آيتو موهاد ازيو زدن نقينيرو اب ميدوم مس ليدس يونايتد نوتينغهام فورستن ويستهام يونايتدن اب زكايد وقطمات شتو كي تمزغبوم اب سعرلو اوان غانتا ميكيل أرتيتا اب تقلالا زن سلسته صوتاتات كلته ناب شتو تارجيت استغبرلن بحلاو لدات دما زفشلا فتنه رايو تخايدولا أرسنال صوتا كاب تبيتن مدبن وصاي خيكيد اب مقطصار ونفلي بقعت ኣለዋ مبزحتو ግዜ ስምዒታቶም اب ቁጥጥር ዘውዕሉ ተጻወቲ ስለዘለዋ ወላ እንቅፋታት ከጋጥማን ኮሎ ካብቲ اب 5 ታሕሳስ 2023 ንሉተን ታውን 4-3 ዝሰዓረትሉ እዋን ጀሚሮም اب ሓደ ጸወታ ካብ ክልተ ሸቶታት ንላዕሊ ክምዝገበሎም ኣፍቂሮም ኣይፈልጡን ኣብዚ ዓመት ጸወታ ድማ ገና ሓንቲ ሸቶ ጥራይ ክትምዝገቦም እንዳፍቀዱ ኣብ ዝጓዓዝሉ ዘለው እዋን ኣብዚ ግዜ እዚ ብሒዘንኦ ዘለዋ ሓፈሻዊ ብቕዓትን ውጽኢትን ናይ ዋንጫ ተወዳደርቲ ዘለዋ ሊቨርፑልን ማንቸስተር ሲቲን ግና ብዙሕ ግዜ ክልተ ሸቶታት ክምዝገበለን ኣፍቂደን ሊቨርፑል 4 ግዜ ሲቲ ድማ 2 ግዜ حلاو لدات دافيد رايا ازي اسبانياوي حلاو لدات بسالا اب مسمر مكلخال زلو تزامادي صنوع عردي بزح فتناتات اب زي غاطمل زلو اوانات كوانت هالو نتن شتو نخمس جبالو زور ورالو زلو اكو عساسو بعابي بقعات اب ممكانجن اب ملا بريمير ليج قداماي درجه حيزو يركب كساب 88 نطبي 3 ميتاويت كابتي نابلداتو زتور ورا شتوتات كدحن كيلو تخلاخلتي كنفي كم بعل جورين تيمبرن ريكاردو كالافيورين زوم كلته تخلاخلتي بزدنق بقعتي تصاوت لو نايمان تخلاخلاي تيمبر ننايان صارغانتا متقعتي كنفي اب مقصصار فولي بقعت زر زلو خوينو ابز عمت زي 25 متراف كعسو مالت تاكلس بمغبار اب مونغو تخلاخلتي كال اي درجه حيزو يركب بتمساسالي صقاماي كنفي تخلاخلاي كالافيوريون نخم جورود باون محمد صلاح كمون فيل فودن زامسلو حدغኛታት ተጻወቲ ብድሆ ብምዃን ሸቶ ከመዝግቡ ከንቅጾም ክኢልዩ ክልቲኦም ተኻላኸልቲ ክንፊ ቀንዲ ብቕዓቶም ኣብ ምክልኻል ምዃኑ ንጋንቶኦም ኣርሰናል ኣወንታዊ ጽልዋ ፈጢሩላሎ ካብ ምክልኻል ናብ ኣከፋፈልቲ ከም በዓል ጋብሪኤልን ሳሊባን እቲ ኣብ ሞንጎ ዊሊያም ሳሊባን ጋብሪኤል ማጋልሃየስን ዘሎ ጽምዶ ዘደንቕ እዩ كلتيوم أبز عمت زي كساب حجي أسلاسيلو مو كاب زلو قطمات بريمير ليج 65 ميتاويت جزيت راي بحبار كوانت تتساوتو اتزلوهم تلواغن أزيو عابيو كلتيوم بحدا أبز تسلفو لؤوان أرسنال كاب كفوت أوتا مالت أوبن بلاي حموش تشتوتات راي أفكيرا زقرم دما كابتي أب قداميت معالتني حدش عمت بيريان مبومو ناي برينتفورد أبل عليهم زمز قباشوت وجميرو كاب ميدا أم وطعي أبز قد أمولو كلتيوم تسليفهم كاب كفوت أوتا حانتي شتوكوا أيتقوت أرت لومن زي مستناي زحلف عمد چامبيونز نبرو ما أكلاي تخلاخلتي ليفربول فان دايكن إبراهيم كوناتن كنات أترن كله ساليبان غابرييلن كساب كندي وسنتي مخانومي زري
ክሳብ ሕጂ ተኻይዱ ኣብ ዘሎ ግጥማት ፕሪምየር ሊግ ካብ ካልኦት ጋንታታት ኣርሰናል ኣብ መስመር ምክልኻላ ኣዝየን ውሑዳት ጌጋታት እያ ክትገብር ጸኒሓ። ኣብዚ ዓመት ጸወታ ካብ ሃንደበት ዝተመንዝዐት ኩዕሶ ዝተፈጥረት ሓንቲ ናብ ሸቶ ዝተሃርመት ፈተነ ጥራይ ኣፍቂዳ። እዚ ምስቲ ኣብ ፕሪምየር ሊግ ዘሎ ማእከላይ ገምጋም ማለት 6 ፈተናታት ክወዳደር እንከሎ ፍልልዩ ገፊሕ እዩ። ካብ መጀመርታ ናይ ዝሓለፈ ዓመት ጸወታ ቸልሲን ማንቸስተር ዩናይትድን 16 ንሸቶ ክምዝገባ ዝግበአን ኩዓሳሱ ቁሉዕ ጌጋታት ክግበራን ከለዋ ማንቸስተር ሲቲ 11 ጌጋታት ፈጺማ። ኣርሰናል ግን ኣብዚ ኩሉ ግዜ ሓንቲ ሸቶ ክትምዝገብ ዝግበኣ ስርሕቲ ኩዕሶ ጥራያ ጌጋ ፈጺማ። ስርዓተ ጸቕጢ ኣርሰናል ማለት ፕሬሲን ውን ውጽኢታዊ እዩ። እቲ ፓስስ ፐር ዲፌንሲቭ ኣክሽን ዝበሃል መዐቀኒ ሓንቲ ጋንታ ንተጻወቲ መጋጥምታ ክንደይ ኩዓሳሱ ክቀባበሉ ከም ተፍቅደሎም ዝዕቅን ኮይኑ ኣርሰናል ኣብዚ መዳይ እዚ ካብተን ዝለዓላ ጋንታታት እያ። እዚ ድማ ብቕልጡፍ ጸቕጢ ፈጢሮም ንኩዕሶ ከም ዝምንዝዑ ዘርኢ እዩ። ንሳጹን ቅላዕ መቕጻዕቲ ኣርሰናል ምእታው ንኣጥቃዕቲ ኣንጻር ጋንታ ከቢድ ብድሆ እዩ ዝኾኖም። እቶም መድፈኛታት ኣብዚ ውሽጢ ሳጽኖም ማለት ፔናልቲ ኤርያ ዝትንከፋን ዝሓልፋን ኩዓሳሱ ብዓቢ መጠን ካብ ናይ ካልኦት ጋንታታት ዝወሓደ እዩ። በዚ መሰረት ድማ ናብ ልዳቶም ዝፍጠር ዕድላት ሸቶ መብዛሕትኡ ግዜ ትሑት ሓደጋ ዘለዎ እዩ ዝኸውን። እታ ኣብ ዓመት 2004-2005 ብጆሴ ሞሪኖ እትምራሕ ዝነበረ ቸልሲ 15 ሸቶታት ጥራይ ተመዝጊብላ ዝሓዘቶ ክብረ ወሰን ክሳብ ሎሚ ከም ዘይስበር እዩ ክቁጸር ጸኒሑ። ኣርሰናል ኣብዚ ሕጂ እዋን ብዘላቶ ፍጥነት እንተደኣ ቀጺላ ኣብ መወዳእታ ናይ ዘለናዮ ዓመት 16 ሸቶታት ጥራይ ከተፍቅድ እያ። እዚ ድማ ናብቲ ክብረ ወሰን ኣዝዩ ዝቐረበ ክኸውን እዩ። መዛግብቲ ከም ዝሕብሩና ካብተን ዝሓለፋ 8 ሻምፒዮናት ፕሪምየር ሊግ እተን 5 ዝወሓደ ሸቶ ዝተመዝገበለን ጋንታታት እየን ነይረን። ይኹን እምበር ኣብ ዝሓለፋ 2 ዓመታት ኣርሰናል ዝበለጸ መዝገብ ምክልኻል እናሃለዋ ካልኣይ ደረጃ ሒዛ ምዝዛማ ዝዝከር እዩ። እቲ ዘገርም ግን ካብተን ዝሓለፋ 8 ሻምፒዮናት እተን 7 ዝበዝሐ ሸቶታት ዘመዝገባ ጋንታታት እየን ነይረን። ነቲ ንሰለስተ ተኸታታሊ ዓመታት ዘጋጠማ ካልኣይ ደረጃ ንምስባር ኣርሰናል ነቲ ጽኑዕ መስመር ምክልኻላ ሒዛ ኣብ መዳይ መጥቃዕቲ እውን ዝበለጸት ጋንታ ክትከውን ክትጽዕር ኣለዋ። መስመር ምክልኻል ናይዛ ጋንታ ጽዋእ ዋንጫ ንምምጻእ ጽኑዕ መሰረት እኳ እንተኾነ ዋንጫ ንምርግጋጽ ግን ኣብ ክልቲኡ መስመር ሜዳ ዝበለጸ ብቕዓት ክህልዋ ወሳኒ እዩ። ጀርመንን ፈረንሳን ዓበይቲ ዓወታት ከመዝግባን ከለዋ ስዊዘርላንድ ንሽወደን ስዒራ ቤልጅየም ድማ ማዕረ ተፈላለያ። ዓርቢ ምሸት ዝተኻየደ ናይ ዋንጫ ዓለም 2026 መጻረይ ጸወታታት ጀርመንን ፈረንሳን ዓወታት ከመዝግባን ከለዋ ስዊዘርላንድ ንሽወደን ብምስዓር ናይ ምሕላፍ ተስፋ ክባቢላላ። ሰሜን መቄዶንያ ምስ ቤልጅየም ማዕረ ብምፍጻም ኣብ ምድባ ብቐዳምነት ክትቅመጥ ክኢላላ። ዩክሬን ምስ ኣይስላንድ ኣብ ዝገጠመትሉ ኣብቲ ናይ ሓባር 8 ሸቶታት ዝተመዝገበሉ ጸወታ ብዓወት ክትወጽእ ክኢላላ። ሰሜን ኣየርላንድ እውን ኣብ ልዕሊ ስሎቫክያ ዓወት ኣመዝጊባ። ጀርመን ንዝበዝሐ ግዜ ናይ ትግጥም ነታ ብ10 ተጻወቲ ዝገጠመታ ጋንታ ሉክዘምበርግ ብምስዓር ናብ ዓወት ዘቕንዕ ዘሎ ጉዕዛኣ ቀጺላቶላ። በዚ ዓወት እዚ ድማ ኣብ ምድባ ቀዳመይቲ ኮይና ተቐሚጣላ። ጋንታ ጁልያን ናግልስማን ኣብ 4ይ ደቂቕ ብሰርጅ ናብሪ ኣቢላ ሸቶ ዘመዝገበት እኳ እንተመሰለት እታ ኩዕሶ ንኢድ ኒክ ዋልትማድ ስለ ዝተንከየት ተሰሪዛ። ድሕሪኡ ተኸላኸላይ ዳቪድ ራውም ኣብ መበል 12 ደቂቕ ሸቶ ብምምዝጋብ ንጀርመን መሪሕነት ኣትሓዛ። ድሕሪ ዝተወሰነ ግዜ ተኸላኸላይ ሉክዘምበርግ ዲርክ ካርልሰን ንናብሪ ንምቁጽጻር ኣብ ዝገበሮ ጻዕሪ ኩዕሶ ብኢዱ ስለ ዝተንከፋ ብቐይሕ ካርድ ካብ ሜዳ ተሰጊጉ። ነቲ ዝተረኽበ ፍጹም ቅላዕ ድማ መራሒ ጋንታ ጆሹዋ ኪሚቺ ናብ ሸቶ ብምቕያር ንጀርመን ኣብቲ ጸወታ መሪሕነት ከተደልድል ኣብቅዓ። ድሕሪ ዕረፍቲ ጀርመን ብናብርን ካሚችን ኣብ ውሽጢ ናይ 2 ደቂቕ ፍልልይ ዝተመዝገባ ሸቶታት ዓወታ 4-0 ኣረጋጊጻ። ሰሜን ኣየርላንድ ንስሎቫክያ ብምስዓር ብሉጽ ናይ ጋንታ ብቕዓት ብምንጽብራቕ ናብ ዋንጫ ዓለም ናይ ምሕላፍ ተስፋ ድማ ኣበሪኻ። እታ ጋንታ ኣብ መበል 18 ደቂቕ
ኢታን ጋልብሬት ብዝረኸባ ኩዕሶ ተጻዋታይ ስሎቫኪያ ፓትሪክ ሆሮሶቭስሊክ ብጌጋ ናብ ገዛእ ልዳቱ ሸቶ ብምእታው ንአየርላንድ መሪሕነት ክትሕዛ ኽኣላ ኣብ መወዳእታ ትራይ ሂዩም ካብ ሳጹን ቅላዕ ወጻኢ ብዝወርወራ ጥበብ ዝመልኣ ቅላዕ ናብ ሸቶ ክትቅየር ብምኽኣላ ጋንትኡ ዓወት ከተረጋግጽ ከኣለት እዛ ዓወት ሰሜን አየርላንድ ምስ ስሎቫኪያን ጀርመንን ብ6 ነጥቢ ኣብ ቀዳማይ ምድብ ማዕረ ክኾና ኣኽኢልወን ኣሎ ኮሶቮ ኣብ ዝሓለፈ ጸወታ ንሽወደን 2-0 ብምስዓር ዘመዝገበቶ ዓወት ስዒቡ ምስ ስሎቬንያ ብርቱዕ ቀልስ ድሕሪ ምክያዳ ባዶ ብባዶ ዝኾነ ውጽኢት ማዕረ ተፈላለየን ኣብቲ ዝነበረ ጽንክር ዝበለ ጸወታ ክልቲአን ጋንታታት ንጹር ናይ ሸቶ ዕድላት ክፈጥራ ተሸጊረን እየን ንጋንታ ስሎቬንያ ቤንጃሚን ሴስኮ ዝገበሮ ንሸቶ ዝኾና ፈተናታት ሓላው ልዳት ኣርጃነት ሙሪች ከድሕነን ክኢል እዩ እዚ ውጽኢት እዚ ኮሶቮ ኣብ ምድባ ካልኣይ ደረጃ ሒዛ ክትቅጽል እንከላ ስሎቬንያ ድማ ሳልሰይቲ ኮይና ትስዕባላ ስዊዘርላንድ ኣብ ከተማ ሶልና ዓወት ብምምዝጋብ ናብ ዋንጫ ዓለም እተምርሓ ቀጥታዊ ቲኬት ንምውሓስ ዓቢ ስጉሚ ተጓዒዛ እዛ ኣሰልጣኒ ብሙራት ያኪን ትምራሕ ዘላ ስዊዘርላንድ ኣብ ምድባ ካብታ ካልአይቲ ብምዃን ትስዕባ ዘላ ኮሶቮ ብ5 ነጥቢ ካብ ሽወደን ድማ ብ8 ነጥቢ ጸብለሊላ መሪሕነታዊ ሒሳ ትርከብ ኣብ ቀዳማይ 45 ደቂቕ እብረ ናይቲ ጸወታ ብሪል ኤምቦሎን ኣሌክሳንደር ኢሳቅን ሓንቲ ንሸቶ ክኾና ዝግበአን ኳዓሳሱ ክስሕቱ ኢሎም እዮም ኢሳቅ ንሉካስ በርግቫል ዘሕለፈሉ ኩዕሶ ብኣገራሚ መንገዲ ክስሕታ ኽኢሉ በርግቫል ኣብ መወዳእታ ክፍለ ግዜ ካልእ ወርቃዊ ዕድል እውን ኣባኺኑ እዩ ሓላው ልዳት ሽወደን ቪክቶር ዮሃንሰን ሩበን ቫርጋስ ብርእሱ ዝፈተና ጽብቕቲ ኩዕሶ ብምድሓን ስዊዘርላንድ መሪሕነት ከይትሕዝ ዓንቂጽዋ እንተኾነ ኣሌክሳንደር በርንሃርድሰን ንሙሐመድ ሰው ኣብ ውሽጢ ሳጹን ቅላዕ ብምውዳቕ ንዝተረኽበት ፍጹም ቅላዕ ግራኒት ዣካ ናብ ሸቶ ቀይርዋ ኣብ መወዳእታ ወዲ 19 ዓመት ዮሃን ማንዛምቢ ንዓወት ስዊዘርላንድ ዘረጋገጸት ሸቶ ኣመዝገበ ፈረንሳ ኣብ ፓርክ ደ ፕሪንስ ንአዘርባይጃን ብምስዓር ናብ ዋንጫ ዓለም 2026 ንምሕላፍ ውሕስ ቦታ ሒዛላ ኣብ መጀመርታ ደቃይቕ ብኪልያን ምባፔን ማሉ ጉስቶን ዝተፈጥረ ሓደጋታት ሸቶ ንአዘርባይጃን ከርዕዶም እኳ እንተገበረ ድሕሪኡ ግን ተረጋጊኦም ቀዳማይ 45 ደቂቕ ብዘይ ሸቶ ክዛዘም ተስፋ ገይሮም እዮም እንተኾነ ምባፔ ቅድሚ ዕረፍቲ ን5 ተኸላኸልቲ ሰጊሩ ብምሕላፍ ዘመዝገባ ሸቶ ንፈረንሳ መሪሕነታ ጨበጣ እዛ ሸቶ ንጋንታ ፈረንሳ ከተረጋግእ እንከላ ህጎ ኤክቴኬ ዝፈተና ኩዕሶ ዓንዲ ልዳት ሓሪማ ተመሊሳ ብድሕሪኡ ምባፔ ንኣድሪን ራቢዮ ብርእሱ ሸቶ ከመዝግብ ኩዕሶ ኣመቻኣሉ ኣብ መወዳእታ ፍሎሪያን ቶቫን ድሕሪ 6 ዓመት ንሃገሩ ቀዳሚት ሸቶ ብምምዝጋብ ዓወት ፈረንሳ ርጉጽ ቀየሮም ዩክሬን ድሕሪ 1 ዓመት ዝኣክል ብሰንኪ ከቢድ መጉዳእቲ ካብ ሃገራዊት ጋንታ ርሒቑ ዝነበረ ሩስላን ማሊኖቭስኪ ብዘርኣዮ ብሉፅ ጸወታ ቀዳመይቲ ዓወታ ኣብዚ መጻረይ ዙራ መዝጊባ ማሊኖቭስኪ ኣብ መበል 14 ደቂቕ ካብ ቪታሊ ሚኮለንኮ ዝረኸባ ኩዕሶ ናብ ሸቶ ቀይራ ኣልበርት ጉድሙንድሰን ዝፈተና ኩዕሶ ዓንዲ ልዳት ሓሪማ ምምላሳ ንኣይስላንድ ማዕረካ ብምግባር ዓጊትዋ ይኹን እምበር ኣብ መበል 34 ደቂቕ ሚካኤል ኤጊል ኤለርትሰን ሸቶ ብምምዝጋብ ንጋንትኡ ማዕረ ክትከውን ኣኽኣላ ቅድሚ ዕረፍቲ ዩክሬን ብቕልጡፍ 2 ሸቶታት ኣመዝገበት ፈለማ ኦሌክሲ ሁትሱልያክ ዘመዝገባ ሸቶ ኮይና ድሕሪኡ ድማ ማሊኖቭስኪ ካብ ርሑቕ ዝሃረማ ኩዕሶ ካልአይቲ ሸቶ ኣመዝገበ ጉድመንድሰን ብርእሱን ብእግሩን 2 ሸቶታት ብምምዝጋብ ንኣይስላንድ ማዕረ ውጽኢት ሒዛ ክትቅጽል እኳ እንተገበራ ዩክሬን ግን ኣብ መወዳእታ ደቃይቕ ብኢቫን ካልዮዝኒን ኦሌህ ኦቸሬትኮን ዘመዝገበተን ሸቶታት 5-3 ዓወት ሓፊሳ ዝኸበርኩም ተኸታተልትና ነዚ ዕለት ዝተዳለወ ትሕዝቶ መደብ ስፖርት ኣብዚ ይዛዝም ስለምክትታልኩም ክብረት ይሃበልና ኣብ ቀጻሊ የረኽበና ሰሰናዩ